እቶታውነት ንምድንፋዕን ተፈጥራዊ ትሕዝቶ መሬት ንምዕቃብን ዝካየድ ዘሎ ማእተታዊ ንጥፈታት ውፅኢቱ በብግዚኡ ይደምቕ ምህላው ዝፍለጥ እዩ ኣብ ንኡስ ዞባ ድባርባ ሰላሰል ተመሳሳሊ ንጥፈታት ዝያዳ ኣድማዕ ንክኸውን ብዝተወደበ መንገዲ ክስራሓሉ ምዃኑ ይግለጽ ኣሎ ወኪል ኤሪና ዞባ ደቡብ ፊልሞን ትካቦ ንዘዳለዎ ጸብጻብ ፍሮይን ፍጹም ኣብ ንኡስ ዞባ ድባርባ ብሓያል ተሳትፎ ህዝቢ ሰላሰል ዘሎ ማእተታዊ ንጥፈታት ዝያዳ ኣድማዕ ምእንቲ ክኸውን ብዝተወደበ መንገዲ ክስራሓሉ ምዃኑ ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ሓቢሮም ኣቶ ኤፍሬም ኣብ ዓድታት ዓዲ በዛሓንስ ዓዲ ነቆ ዓዲ ገዳን እምኒ ጸሊምን ብህዝቢ ዝካየድ ዘሎ ማእተታዊ ንጥፈታት ኣብ ዝተዓዘበሉ ኣብ 2014 ዝተወጠኑ መደባት ድሮ ብሓያል ተሳትፎ ህዝቢ ክትግበሩ ጀሚሮም ምህላዎም ብምሕባር ኣብተን ዓድታት ዝካየድ ዘሎ ወፍራታት ማእቶ ዝያዳ ጽፈትን ኣድማዕነትን ክህልዎ ምእንቲ ናይ ማሽነሪታትን ክኢላታት ህንፃን ደገፍ ክግበር ምዃኑ ብሪሆም ኣብተን ዓድታት ንዝካየድ ህዝባዊ ማእቶ ዝከታተል ዘሎ ክኢላ ልምዓት መስኖ ኢንጂነር ኣድም ዓብድልዋስዕ ኣብ ዝሃቦ ሓበሬታ ዕላማት ስራሕ ብዓብዩ ሓመድን ማይን ዓቂብካ መሬት ንምርጋን እቶታውነት ንምድንፋዕን ምዃኑ ጠቂሱ ብፍግረ መሬት ናብ ሩባ ብዝተቀየረ ቦታታት ብኣእማን ዝተነድቀ መከላኸሊ ጋብዮን ይስራሓሉ ከም ዘሎ ገሊጹ ተሳትፎ ህዝቢ ኣብ ስራሕ ዝናኣድ ምዃኑ ዝሓበረ ኣብ ቤት ጽሕፈት ሚኒስትሪ ሕርሻን ንኡስ ዞባ ድባርባ ክኢላ ልምዓት ብቑል ኣቶ በረኸት ከበደ ህዝቢ ንኣገዳስነት ስራሕ ብግቡእ ተገንዚቡ ዝናኣድ ዕዮ የሰላስል ከም ዘሎ ብሪሆም ኣመሓዳሪ ምምሕዳር ከባቢ ዓዲ በዛሓንስ ኣቶ ገብረ ሚካኤል ሃብታይ ብወገኑ ዓድታቶም ኣብ ትሕቲ በረኽቲ ጎቦታት ዝተደኮና ብምዃነን መሬቶም ክብሕጎግ ምጽኑሕን ብጉልበት ሰብ ክትዓግቶ ኣብ ዘይትኽእለሉ ደረጃ ከም ዝበፅሕን ጠቂሱ ነበርትተን ዓድታት ዝጀምርዎ ማእቶት ብሓገዝ መንግስቲ ኣብ መፈጸምቱ ከም ዘብፅሕዎ ኣረጋጊጹ ኣብ ዞባ ማእከል ንኡስ ዞባ በሪኽ ዝተሓንፀፁ መደባት ብኣድማዕነት ንኽትግበር ውህደት ኩለን ኣካላትን ነበርትን ክሕይል ኣመሓዳሪት ንኡስ ዞባ ወይዘሮ ልኡል ኣስራት ኣዘኻኺራ ብ11 ለካቲት ኣብ ዝተኻየደ ኣኼባ ወይዘሮ ልኡል ኣብቲ ከባቢያ ቀዲሙ ዝተዋደደን ኣብ መጻኢ ዝዋደደን ማሕበራዊ ኣገልግሎታት ምዕሩይ ዝርግሐ ንምርጋጽ ዝዓለመ ምዃኑ ብምምልካት ህዝቢ ተረባሓይ ንክኸውን ኣብ ኩሉ መዳይ ብንቕሓት ክዋሳእ ፀዊዓ ሓላፊ ማሕበራዊ ኣገልግሎት ንኡስ ዞባ በሪኽ ኣቶ ተወልደ ኣይነ ኣለም ኣብ ዘቕረቦ ጸብጻብ ምርጫ ኣመሓደርትን ኣነባበርቲ ዓድን ምጽጋን ጽርግያ መስመር ዓዲ ኣቤቶ ዓዲ ኣብ ስሉስን ሽምጅብሉቕን ምዕቃብ ማይን ሓመድን ከምኡውን ምኽፋት ሓድሽ መስመር ህዝባዊ መጓዓዝያ ኣስመራ ወክድባን ዓዲ ሽማግለን ኣብ 2013 ካብ ዝተተግበሩ ዓበይቲ መደባት ምንባሮም ተቂሱ 85 ሚእታዊት ካብ ነበርቲ ንኡስ ዞባ ጽሩይ ማይ ክሰቲ ከም ዝበቕዐ 95 ሚእታዊት ድማ መሃይምነት ከም ዘጥፍአ ብምሕባር ኣብ መስርሕ ተግባር ዘለዉ መደባት ንምዕዋት ህዝቢ ከሞትሩ ሓያል ውዳቤን ተሳትፉ ክዕዘዝ ተላብዩ ኣብ መዳይ ጥዕና ዝተኻየደ ጓስጓሳት ኣብ ክንክን ቅድምን ድሕርን ሕርሲ ወለንታዊ ምኽርን ማዕዳን ኣፍልጦን ንቕሓትን ህዝቢ እናዓበየ ብምምፅኡ ሞታደን ህፃንን ከም ዘንቆልቆለ ክግለጽ እንከሎ ኣብ ገጠራት ተኣታትዩ ዘሎ ከም ዝሰረቱ ኣተኣላለየ ሕሙማት ንኽዕወት ተራ ሕብረተሰብ ክሕይል ኣብ ትምህርቲ ዝርአ ምቁራፅን ዋሕዲ መምህራንን ኣቓልቦ ክግበረሉ መዘኻኸሪ ቀሪቡ ብዘይካዚ መንእሰያት ብስፖርት ንኽምልመሉ ብዝካየድ ዘሎ ጻዕሪ ኣብ ኩዕሶ እግሪ ቅድድም ብሽክለታ ኣትሌቲክስን ክረምታዊ መደብ ህፃናትን ዘተባብዑ ውፅኢት ይርአ ከም ዘሎ በሪሁ ንጡፍ ተሳታፍነት ደቂ ኣንስትዮ ኣብ ማኣዲ ትምህርቲ ኣብ ምርጋጽ ማሕበራዊ ምዕሩይነት ልዑል ኣበርክቶ ይገብር ከም ዘሎ ኣብ ኣፍዓበት ብምሸታዊ ትምህርተን ዝከታተላ ዘለዋ ደቂ ኣንስትዮ ገሊፀን ትምህርቲ ንመላእ ሕብረተሰብ ብሓፈሻን ደቂ ኣንስትዮ ከዓ ብፍላይ እምነ ኩርናዕ ኩሉ መድያዊ ምዕባለ ምዃኑ ዝተቐሳተን ደቂ ኣንስትዮ ኣብዚ በፂሐንኦ ዘለዋ ደረጃ ንኽበፅሓ ብዙሕ ብድሆታት ከም ዝሰገራ ብምሕባር ንቕሓትን ኣፍልጦን ነፍሲ ወከፍ ዜጋ ኣብ ማኣዲ ትምህርቲ ክብርኽ ፀዊዐን ወይዘሮ ፋጥና ስዒድን ወይዘሮ ካድራ እድሪስን ነኤሪና ብዝሃቦ ርእይቶ ብዝተኻየደለን ጎስጓሳት ትምህርቲ ጀሚረን ብፅቡቅ ይቕፅላ ከም ዘለዋ ብምግላጽ ድሌትን ተበግሶን ስለ ዘሎ ማዕረ ማሕበራዊ ጉባኣተን ብትምህርቲ ንኽስግስግሳ ይፅዕራ ምህላወን ሓቢረን መምህር ሳዕድያ ፍካክ ብወገና ብዝተፈላለየ ምኽንያታት ኣቋሪፃቶም ንዝፀንሐ ትምህርቲ ንምቕፃል ዳግማይ ናብ ማኣዲ ትምህርቲ ብምምላስ ኣብ ዝሓለፈ ዓመት ኣብ ናይ ካልኣይ ደረጃ ሃገራዊ መልቀቕ ፈተና ከም እተሳተፈትን ናይ ስነ መምህርና ስልጠና ቀሲማ ኣብቲ ትመሃረሉ ዝነበረት ቤት ትምህርቲ ከም መምህር ኮይና ከም እተመደበት ብምሕባር ትምህርቲ ዕድመን ፆታን ዘይፈሊ ሃብቲ ምዃኑ ኣስሚራትሉም ሓላፊ መደብ ትምህርትን ዓበይቲ ኣብ ንኡስ ዞባ ኣፍዓበት መምህር ኣድም መሐመድ ሓመድ ብግድኡ ኣብቲ ንኡስ ዞባ መደብ ምጥፋእ መሃይምነትን ዕድል ትምህርትን ዘይረኽቡ ቆልዑት ምሸታዊ ትምህርትን ዘጠቓለለ ንጥፈታት ከም ዝካየድ ብምሕባር ንቕሓትን ኣፍልጦን ሕብረተሰብ ኣብ ኣገዳስነት ትምህርቲ ይብርኽ ብምህላው ቁፅሪ ተሳተፍቲ ብኡ መጠን እናዓበየ ይመጽእ ከም ዘሎ ኣብሪሆም
أسعب ممر آدم أب كتما فعبت بمشتاوز تمهرا أبز حلف عمت نفلم أوان أمناي كالاي درجة هجراو ملك أفتنا كم التسعتفا لو ما عمتون 25 تمهرا كساتفا مدب كم زلب بمبره مشتاو تمرتي أب كلامت أمجوان فلكتن كسام ما كالاي درجة يوهب كم زلو حبيرهم أمنو الزبا فعبت كموالد أنات كساب كالاي درجة استزرقها 36 تكالات تمرتي 22 نقطات مدب اتفاهم هاي منت كمون شومنت نقطات عدل تمرتي زي رخبوالعو أقلقلوت هيبا كم زلوا سنداش جنفر مينستر تمرتي ملكز أبي نوزبا هيكوتا تتكامنت حزبي ابتكالات محبراوي أقلقلوت بحفشا ابتكالات تمرت دما بفلاي نمعباين كتصالنت نايزوادو تكالات نموحسن بعتب كسرحن مخانو تقليصو نبرتن أبتيك نوزبا زنت فاتكالاتن أبستسات فواقيبا جيزاوي أم محداري نوزبا هيكوتا أتو أرغاي مبرهتو أبزهابو مبرهي حزبي بكانتاتا توديبو أب كلهم زوطانو المعتاو مدبات زريو عزو ستافي بقد معنت نايتون مدبات العلا استواصو كم زنبرو بمملكان ابتكالات محبراوي أقلقلوت بحافشا ابتكالات تمرت دما بفلاي زلوت تحد ستافين ممحياش قدامنت تواهيبوك سرحل مخانو حبيرون فحيلان زلو عدتات أو بحسبوتا مترناف ما تطاون اتفتات بزحايلة ودابن بغتصال تساتفنت تمهرو بحافشان إذا كان استيو دما بفلاي مبرخن كبابياو تريت مرقاتن كاب مدبات كل تشين 14 مخانو بمتكاس حزبي كموترو تساتفنتو كحيل الزخاخيرو حلافي بيت صحفة منيستر تمرتي ابتينو زوبا أتو عبد الله محمود بوغانو أبزبز حمم محضرات كبابيت كلا تمرتي تواديدو كبكع كوتري نايتوم ناب ماد تمرتي زغربو تمهروغنا تحط سلازلو نتستريان ممحياش ولدن كلهم أكلات منقستن زواسولو عتوب سراح كم جدلي أبريهوم حلافي ما أكلت عنا هيكوتا نرس قبرو الزرع أبتينو زباز تواددات كلات عنا أبرستي زبو حكمناوي أقلقلوت نقحت حبرت سب أب مبراخون العل ترى كم تتصاوتا بمملكان كم وزيت نايتي ببجزيو زعاد بزلو نقحت كوترنا بتكلات عنا زملالو ستقلقلتي برخ كم زلو تغيسون نزيادة تقامنت توسخ تعارك كايد مخانو أنا تيرو نبرتين الزوبا حقاز زحن تصو مدبات لمعات بزي تساتفو هزبي كعواتو سليزي كلو أبكوابي أبزكايد نتفتات تساتفو كم زعززو أبزكايد وأغيباتات دقيمو مرقاقيتهم أبتي بب ممحدار كابيتاتهم استهايد أخيباتات أم حداريت إنه الزوبا حقاز ويزرو عامنا حجي أب كتمان قد أرنز أمت هزبي نتي بب وانو زوار الزلو تكالات محبرا وأقلقلوتن كالت أقاتاتن بزقباء كتكاملون أبتمرتد ما زيادة كدفو أزها خيرام أبتنو الزوبا بوهدت هزبن هزبا وسراويتن بستسالت أوفراتات ديقاتات كمتهانسه إزدما أمرقاء هيوت نبرتي لعلا بركتو كم زلوز تقصت ويزرو عامنا كله زكايد نتفتات نرابحة هزبي سلازغونه بقبق كتقاملو بملباو ولدي ممهرانن أكالات منقستن متأمن استيات نموحاس بوهدت كسرحو تقويعام تساتفت بوغنم أبزكاي زلو ما أتتاو نتفتات تساتفو أمكبرخو دلوات مخانون بمحبار أبقال محدارات كبابي زر شقر ماي فتح كنا ديالو تكالات عنا بحفشا كما هوسبيتال حقاز دما بفلاي كسفح أبرحو قطرات أوتوبساتن أمبولانساتن كمدبا أقرب بقبق كعقابن منبر زخون مريت كعدلن زبلون كالوت لإيسوساتن نبواتاتن قريبهم